ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ እምበኣርከስ ሎማዓንቲ ሽኮሪና ሓፍትና ሰናይት ሓድሽ ወይ ከዓ ከምዚ ንሕና ኢልና ንፅውዓ ሰኑ ኣብዚ ምሳና ተረኺባ ኣላ። ሰናይት ካብ ዙሪክ ስዊዘርላንድ። ሰኑ፣ ትሰምዐኒ ትህልዊ? ዘለኒ ተስፋ ወሰን የብሉን። ይሰምዓካ ኣለኹ ዮናታን። ዋው፣ ዋው፣ ዋው። ሰላም። ዌልካም። ልዕሊ ኩሉ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ልዕሊ ኩሉ ከዓ ቢንያም ማይ ቦስ ነዚ ዕድል እዚ ዝሃብክና፣ ፍቓደኛ ኮይንኪ ኣብዚ ድምፂ ራድዮ ኤረና ምሳና እህን ምህን ክትብሊ ስምዓኒ ታሕጓስን ዘለኒ ምስጋናን ወሰን የብሉን። ታንክ ዩ። መጀመርታ ከዓ ኣነ ንዓኻትኩም ከመስግን ንደሊ፣ ንሙሉእ ኣባላት ሬድዮ ኤረና፣ ሬድዮ ኤረና ማለት እዩ። ቴንክ ዩ ነዚ ኣብዚ ምዕዳምኩም ማለት እዩ። ብጣዕሚ እዩ ዘመስግን። እንዳተሓጎስና ሰኒ ሓፍተይ፣ እስከ መጀመርያ ነዞም ዘይፈለጡ ዘለዉ መን እያ ሰናይት ሲ ቁሩብ ብዛዕባኺ ኣዕልል ኣብልኒ። መን እያ ሰኑ? ሰኑ ሰናይት ሓድሽ ትበሃል። ኣብ ስዊዘርላንድ ኣብ ዙሪክ ትቕመጥ ማለት እዩ። ካብኣ ንላዕሊ ካልእ ሓበሬታ እንተልዩ ከዓ፣ I don't know። እዋ። ኣባል እምቢ ንብልኪ ዝነበርኩ፣ ኣብ ናይ ስነ ጥበብ ዝሳተፍ ዝነበርኩ ማለት እዩ። እወ፣ ዝነበርኩ ኢልክያ፣ ሕጂ ወፂኺ ኣለኺ ማለት እዩ። ዝነበርኩ፣ ሶሪ፣ ኣለኹ፣ ኣለና፣ ግን ምሻለካ ከምቲ ናይ፣ ሶሪ። ኦኬ። ከምቲ ቅድሚ ሕጂ ምሻለካ ኣክቲቭ ዝነበረ ቁሩብ ዝሒሉ ስለ ዘሎስ፣ ኣለና ክንብልሲ ቁሩብ የብለካ ማለት እዩ። ማሰኒ ክትህሉ ተኮይንካስ፣ ኣለኹ ክትብል ተኮይንካስ፣ ክትረአ ኣለካ ቁሩብ ኣትሊስት ድሕሪ ኣብ መንጎ ክንደይ ዓመት ኢና ጠጠው ኢልና ዘለና ማለት እዩ። ግን እቲ ኣባላት እምቢ ንሚልኪ ሰኒ ኣብ ዘዘለዎ ቦታ ኮይኑ ይቃለስ ኣሎ፣ ይሰርሕ ኣሎ በብወገኑ። ወላ ግዜ ተዘይረኸበ ተኣኪቡ ክሰርሕ ሰ በብወገኑ ግን ይሰርሕ ኣሎ ማለት እዩ። ሰኑ፣ ቀንዲ ሎማዓንቲ ንዓኺ ኣብዚ ምዕዳመይ ብዛዕባ እዚ ክካየድ ዝቐነየ ተበግሶታት ኣንጻር ፌስቲቫል ናይ ህግደፍ ወይ ብመንግስቲ ኤርትራ ዝዳሎ፣ ሓንቲ ካብተን ንዕኡ ተቃዊምኪ ጠጠው ዝበልኪ ኢኺ። ኣብዚ ክትፀሓሓፉ ወይ ዝስደድ ዝነበረ መልእኽትታት መሰንበብኩ እየ ዝያዳ ደፊኤ ክሓተኪ። እስከ ንገርኒ፣ እንታይ እዩ እቲ እጃም ናትኪ ነይሩ ብዚ? ኣነ እኳ ናይ በይነይ እጃም ተዘይበልኩ ማለት እዩ፣ ኣብ ስዊዘርላንድ ብጣዕሚ ዓቢ ስራሕ እዩ ተሰሪሑ። እሞ ብዘይትፅበዮ ነገር ምሻለካ፣ ቅድሚ ሕጂስ እንታይ እዩ ዝበሃል ነይሩ ብስዊስ? ክላእ ሕጊ ይሰርሕን እዩ፣ ሕጊ ወላ ሓንቲ ተኣሽሙ ፍታሕ ኣይምፅን እዩ ኢሉ ብዙሕ ሰብ ተስፋ እዩ ዝቆርፅ ነይሩ። ብዛ ዓዲ ክትሰምዖ ከለካ ተቃላሳይ፣ ወላ ኣነ ባዕለይ በቲ ሕጋዊ ኣገባብ ኣይፈትን እምበር በቲኦም ኖርማሊ እቲ ዝፈተኑ ብቁሩብ በቃ ቀልጢፎም ተስፋ ዝቆረፁ ነይሮም። ኣብዚ ናይ ሕጂ ዝነበረ ግን ብጣዕሚ ዓቢ ስራሕ ተሰሪሑ። ሓደ ኤሪ ኤክስፐርተርስ ዝበሃሉ ከምዚ ሓይሊ ዕማም ቆይሙ፣ ድሕሪ እዚ ናይ እዚ ተጀመረሉ ፌስቲቫል ኣብ ሽዌደን፣ ካብኡ ድማ ስዒቡ ኣብ ሆላንድ፣ ሆላንድ ፈሺሉ፣ መሱ ንጊሰን ከይዱ፣ ጊሰን እውን ምስ ፈሸለ ጠመትኡ ብምሉእ ናብ ስዊዝ እዩ ነይሩ እቲ ናይ ህግደፍ ፌስቲቫል ክግበር። ይሸባሸቡ ነይሮም ብውሽጢ ብዋትሳባት፣ ኣብዚ ንራኸብ፣ ኣውቶቡሳት ኣብዚ ንሓዝ፣ ብዙሕ መልእኽትታት ነይሩ ማለት እዩ። ዝኾነ ኣገባባት ንረኽቦ ነይርና ኢና። ስለዚ እዚ ኤሪ ኤክስፐርት ምስ ተኣኪቡ ነዚ ዕማም እዚ ክሰርሕ ቆይሙ፣ ናይ ብሓቂ ናይ ብሓቂ ዘደንቕ ስራሕ እዩ ተሰሪሑ። ናብ መንግስቲ ስዊዝ ማለት እዩ፣ ናብ ፌደራል መንግስቲ፣ ካብኡ ድማ እቲ ፌደራል መንግስቲ ድማ ምስቲኦም ኣካላት ናይ ፀጥታን ናይ ላዕለዎት ፖሊስ ናይ ስዊዘርላንድ ኣብ ቤት ፅሕፈቱ ኣብ በርን ዝርከብ፣ ብቀጥታ ናብኡ መልእኽቲ ተላኢኹ፣ ንሱ እውን ብዕቱብ ርእዩሉ፣ ከም ስርዓት ኣኼባ ተገይሩሉ። ናይ ብሓቂ በቃ ምሸለካ እቲ መልእኽቲ ዝለኣኽናዮ ሰኒ ናብኣቶም ተፃሒፉ ዝተለኣኸ ሲ ብዕቱብ እዩ ተሰሪሕሉ ማለት እዩ። ስለዚ ኣነ ብሓፈሽኡ ብምሉእ ተዘይገለፅኩልካ፣ ነቲ ኣብኡ ናይ ብሓቂ ዓብዪ ስራሕ ዝሰርሑ ዓበይቲ ክኢላታት ኣለዉ። መቸም ኣብዚ ኤሪ ኤክስፐርተር ኩሉ እዩ ነይሩ ክብለካ፣ ካብ ኩለን ውድባት፣ ሲቪክ ማሕበራት፣ ውልቀ ሰባት፣ ክኢላታት፣ ጠበቃታት ኩሎም እዮም ነይሮም። መሓዙት ስዊዝ ኩሎም እዮም ነይሮም። በቃ ነዚ ስራሕ ነዚ ዕውት ክገብሩ ዝሰርሑ ኤርትራውያን ካብ ዝተፈላለየ ብዘይገድስ ዝተፈላለየ ሓሳብ ዋላ ይሃለዎም ነዚ ዕውት ክገብሩ ግን ናይ ብሓቂ እዮም ብሓንሳብ ሰሪሖም። ከምዚ ንመጀመርታ ግዜ እየ፣ ወላ ካልእ ዓይነት ኣገባብ ቃልሲ ነይሩ ብስዊስ፣ ግን ብከምዚ ዓይነት ሕጊ ንመጀመርታ ግዜ እዩ ኣብ ስዊስ ተሰሪሑ ማለት እዩ። ዓብዪ ዓወት ከዓ እዩ ተጎናፂፉ። ሕጂ ሰኑ ማሲ ነዊሕ እንዲና ተዓዚብናዮ እዚ ምቅዋም ወይ ፍትሒ ምድላይ። ግን እቲ ደላይ ፍትሕን እቲ ተቃዋምን ዝበሃል ኩሉ ሻብ ተጋማሚዑ ዘይሰማማዕ ዘይሳነ ሓንሳ ሓንሳብ ኣብ ነንሕድሕድኻ ምዝላፍን ምፅራፍን ምንኣኣስን ማዕረ ህግደፍ ዝርስዓሉ ሰዓታት እውን ነይሩ እዩ። ተረዲእኽኒ? ሕጂ እንታይ ተረኺቡ? ሕጂ ኩሉ ብሓንሳብ ሰሚሩ ኣንጻር እዚ ፌስቲቫላት ኣንጻር ዋ ስለምንታይ ክሳብ ሕጂ ተጸቢዮም ደኣ? ቀደም ክግበር ኣይከኣል ነይሩ እዚ? ኣነ መቸም ኣብዚ ሓደ ከመስግኖ ዝደሊ ኣወሳይድ ብጣዕሚ እየ ከመስግኖ ዝደሊ። ነዚ ቃልሲ ከበራብሮ ገይርዎ እዩ። ከምዚ ንህቢ እንታይ ቆፎኡ ዝተተንከፎ ንህቢ እዩ። ነዚ ተቃውሞ ደንበ ናይ ብሓቂ ብሓደ ከም ዝመፅእ ገይርዎ። ኣብ ሓደ መፂኡ ንክሰርሕ ማለት እዩ። ምክንያቱ እቲ ሕቶና ኩሉና ስኒ ሓንቲ እያ ሕቶና። እሳ ጥራይ ከተቀራርበና ከማን ትግባእ ነይራ ማለት እዩ። ስለዚ እሳ ምዃና ናይ ብሓቂ ተፈሊጡ ተረዲኡ ብሓንሳብ ሰሪሑ። ሕጂ ኣወል ስዒድ ድማ ኣብ ሽወደን ዝጨደሮ ንኩሉ ኤርትራዊ ተንኪፉ። ኣይኮነን ዶ ነቲ ኣብ ደንበ ፍትሒ ዘሎ፣ ዋላ ኣብቲ ደንበ ናይ ደገፍቲ ዘሎ እውን ንብዙሓት እዩ ዝተንከፎም እውን። ነዚ ምሻለካ ብውሽጢ ዋላ ወፂኦም ኣይዛረቡ እምበረይ ብድሕሪት ዝብልዎ ሲ ንሰምዖ ኢና፣ ንፈልጦም ኢና፣ ምሳና ኣሕዋትና እዮም ኖ፣ እንታይ ይብሉስ ንፈልጥ ኢና። ይሰርሑ እዮም ንሶም እውን ብውሽጢ፣ ተረዲካኒ? እዚ ወፂ ዝዛረብ ደላይ ፍትሒ ጥራይ ኣይኮነን ዝሰርሕ ዘሎ እዚ ክነግረካ። ዋላ እቲ ደጋፋይ ምስኦም ዘሎ ብጣዕሚ እዩ ዝሰርሕ። ስለዚ ፍትሒ ዘይደልያ ሰብ የለን እኮ። ግን እቲ ተበላፃይ ምናልባሽ ከምኡ ኢላ ክትነብረሉ ይደሊ ኸውን። እቲ ናይ ብሓቂ ፍትሒ ዝደሊ ከዓኒ ይደሊ እዩ፣ ዋላ እቲ ናይ ደገፍቲ ዘሎ ማለት እዩ። ብዝተፈላለዩ ጉዳይ ብዝተፈላለዩ ምክንያት ምስኦም ኣብኡ ክህሉ ክእል ክርአ ክእል፣ ግን ኩሉ ፍትሒ ደሊ እዩ ህዝቢ ኤርትራ። ስለዚ ነዚ ዕውት ክገብሩ ዝሰርሑ ናይ ብሓቂ ብልቢ ኣነ ከመስግኖም ዝደሊ። ኣነ እኳ ዋላ ንእሽተይ ጥራይ ቢለ ክብል ይኽእል፣ ግን ኣብኡ ዝነበሩ ኣብኡ ዝሰርሑ ሰባት ላዕሊ ታሕቲ ካይደቀሱ ንግሆን ምሸትን ብቴሌፎናት ብኢሜይላት ክሰዱ ናብ ኩሎም ካንቶናት ፖሊሳት ናይ ብሓቂ እዮም። ወላ ምሻለካ ዋላ እትዮም ስዊዛውያን ዳርጋ ማዕርና ኮይኖም እዮም ሓበሬታታት ተቢሎም ማለት እዩ፣ ሕሊፎም ማለት እዩ ምሳና። ከምኡ ድማ ዋላ ጋዜጠኛታት ናይዚ ዓዲ ብጣዕሚ እዮም ሰሪሖም። إذاعة إرينا، صوت مستقل لإريتريا. ሰኑ፣ ሕጂ መጀመርያ ኣብ በዓል ሆላንድ ጠጠው ምስ በለ፣ በዓል ስዊድን እውን ከምቲ ተደለየ ኣይከደንቲ ፌስቲቫል ናይ ህግደፍ። ኣብ ናይ በዓል ጀርመን ጊሰን ዝነበረ ከዓ ርኢናዮ ኢና። ሕጂ ናይ ህግደፍ ፌስቲቫል ኣብ ስዊዘርላንድ ኣብ ዙሪክ እያ ክትከውን ምስ ተባህለ፣ ብምሉእ እቲ ኣቴንሽን ናባኻትኩም እዩ ኮይኑ። እስከ ንገረኒ፣ እቲ ማሲ ቀሊል ኣይኮነን። ንሕና ከምዚ ጌርና ጠጠው ኣቢልና ኢና፣ ሆላንድ በዚ መፂኦም ንሕና ከዓ ከምዚ ጌርና ኢና ክብሉ ከለዉ ሲ ከመይ እዩ ነይሩ እቲ ተፅዕኖ? እስከ ንገርኒ። እቲ ተፅዕኖ በቃ እንታይ ዝረኣየካ መጀመርታ፣ እዚ ኩሉ ካብ ሆላንድ፣ ካብ ጀርመን፣ ካብ ዝተፈላለዩ ቦታ ተበጊሶም ናብዚ መፁ ነይሮም። እከታተሎም ነይረ ኣነ እውን። ምሻለካ እዚ ስርዓት ምክንያቱ ዝገብሮ ዘሎ ኣብ መንጎ ክልተ ኣሕዋት፣ ኣሕዋት ከባእስ ፕሮፓጋንዳ ዝገብሮ ዘሎ ናይ ባእሲ። እዚ ሰኒ ብጣዕሚ ማለት ይስምዓካ እዩ። እዚስ በቃ ኣነ ናይ ብሓቂ ምስ ብዙሓት መንእሰያት ተደዋዊለ ብሕጊ በቃ ክንዕወት ከም ዘለና። ምክንያቱ እቲ ስርዓት ዝደልዮ ንሕና ደም ክንፋሰስ ነንሕድሕድና ስለ ዝደሊ ዘሎ፣ ነዚ ግን ብሕጊ ገባ ጠጠው ክነብሎ ከም ዘለና። ንሱ መፂኡ ንዓና ኣይኮነን፣ ኣብዚ መፂኡ ንኤሮጳውያን ብዛዕባ ሕጊ ክምህሮም። ኣብ ዓድና ሕግን ፍትሕን ዘየለ ሰኒ ኣብዚ መፂኡ ንሱ ብዛዕባ ሕጊ ክምህረና ዘይኮነሲ ንሕና ሕጊ ክነርእዮ ኣለና። ሕጊ ከም ንፈልጥ ብሕጊ ከም ንኸይድ ክነርእዮ ኣለና። ምክንያቱ ብጣዕሚ ምሻለካ እቲ ኣብ ጎነፅ ካይተበፅሐ ከሎ በቃ ብሕጊ ክዕፆ ከም ዘለዎ ብጣዕሚ ኢና ሰሪሕና። ብጣዕሚ ስጋዕቲ ኣብ መጨረሻ 0 ሰዓት፣ ስጋዕቲ ኣብ ምሸት 0 ሰዓት ወላ እቲ ብዝመፀና መልሲ ማለት እዩ፣ ካብዚ ናይዚ ዓዲ፣ ካብቲ ናይ ምምሕዳር ናይ ፍትሒ ዝመፀና መልሲ ማለት እዩ፣ ከም ዘይግበር እዩ። ንሳቶም እውን ብጥብቂ እዮም ዝሕልውዎ ነይሮም ማለት እዩ። ንኩለን እኳ እንተና ሰዲዶምለን። ወላ እንድሕር ርኢና እውን ዝኾነ ነገር ዝግበር ቀልጢፍና ንፖሊስ ክንሕብር ከም ዘለና እዩ ተነጊርና። ስለዚ በቃ ምሻለካ ስጋዕ 0 ሰዓት ኢና ተኸታቲልናዮ። ወላ ጦርቃሽ ፈቲኖም እዮም ናይ መጠረሽታ። ኣብ በርን፣ ኣብ ትሕቲ ባይታ፣ ትሕቲ ከለር ማለት እዩ፣ ፈቲኖም እዮም። ግን ብርጌድ ንሓመዱ ምስ ረኣዩ ጥቕልል ጥቕልል ኣቢሎም ዕዝር ኢሎም እዮም ጠፊኦም። ሕጂ ሰኑ፣ እቲ ስርዓት ሲ ኣብ መንጎ ክልተ ኣሕዋት ሓዊ ከኣጉድ እዩ ዝደሊ ኢልክኒ። ማሲ ከጻልኦም፣ ንኸይፋቐሩ፣ ንኸይሰማምዑ። ሓቀይ? ያ። ኦኬ። ሕጂ እሞ ከምኡ እናፈለጥና ደኣ እንድሕር ንተሃራረም ኣለና ሲ፣ እቲ ስርዓት ደልዮ ኢና ንገብር ዘለና ማለት እዩ። ኖ፣ ከመይ መሲልካ? ንስኻ፣ ንሕና፣ እቲ ስርዓት፣ እቲ ፕሮፓጋንዳ ክገብር እዩ። ኣብ ዝኾነ ቦታ ከይዱ ክገብር ይደሊ ኣሎ። ምክንያቱ ገንዘብ ብኡ ገይሩ እዩ ዝእክቦ ነቲ ኲናት ዝኾኖ። ተረዲካኒ? እቲ ጽልኢ ከኣ ኣብኡ ከሎ ጽልኡ ዘርጊሑ ይኸይድ ማለት እዩ። ተረዲካኒ? ጽልኢ ናይ ኲናት ፕሮፓጋንዳ፣ ናይ ኲናት፣ ኣብ ኲናት ኢና ዘለና፣ በቃ ምስ ወያነ ኲናት ኢና ዘለና። ስለዚ ንስኻ ብዛዕባ ሃገርካ ከም ዘይትሓስብ፣ ብዛዕባ ናይ መጻኢ ናይቲ ሃገርካን ናይ ህዝብኻን፣ ብዛዕባ ሕግን መሰል ናይ ህዝብኻን ከይትፈልጥ፣ ከይትሓስብ፣ ኣብ ኲናት ጨውዩ ሓንጎልካ ብዛዕባ ኲናት ጥራይ ክትሓስብ ከም ዝገብረካ። እዚ ፕሮፓጋንዳ ኣብ ልዕሊኡ ገብር። ካልኣይ ከ ንሕና ነንሕድሕድና እንድሕር ተሃራሪብና ተፋጋጊእና፣ he don't care። ምክንያቱ ንጥፍኣትና እዩ ዝቃለስ ዘሎ ንሱ ንባዕሉ። ስርዓት እኮ ንጥፍኣት ህዝቢ ኤርትራ እዩ ዝቃለስ ዘሎ። ስለዚ ነቲ ጋግ መሊሱ እዩ ዘግፍሖ ዘሎ። ኦፍ ኮርስ ብዛዕባ እምኒ ምድርባይ ብዙሕ ሰብ ኣብ ፌስቡክ፣ ወላ ምሁራት ኢና ዝብሉ ሰኒ ምስ ድንቁርና ኣጸጋጊዖሞ ማለት ኣፍሪቃውያን ኮይና ሰኒ ከም ደናቁር ጌርና በቃ ኣብ ነብረለን ሃገራት ከምዚ ክንገብር ዶ ገለ ዶ? ዋት? ናይ ብሓቂ እዮም ገሪሞምኒ። ምክንያቱ ሲ እምኒ ሲ ምድርባይ ሰኒ፣ እምኒ ምድርባይ፣ መኪና ምስባር ወይ ገዛ ምስባር ኣብ ሙሉእ ዓለም ዘሎ እዩ። እዚ ሰላማዊ ሰልፊ ክግበር ከሎ እዚ ስምዒቱ ዝገልጸሉ እቲ ህዝቢ ማለት እዩ። ናይ ህዝቢ ስምዒቱ ዘውፅኣሉ ማለት እዩ። ስለዚ ሕጂ ኣብ ስዊዝ ማለት እዩ፣ ኤቭሪ ወርሒ 5 ዕለት 1 ማለት እዩ፣ መዓልቲ ሰራሕተኛታት ሰላማዊ ሰልፊ ኣሎ። ብምሉእ ናይ መንግስቲ፣ ናይ ባንክታት ገለምታት ዓነውነው እዮም ዘብልዎ። ይስበር እዩ ሽዑ መዓልቲ። ስለዚ እቲ ህዝቢ እቲ ናቱ ውሽጣዊ ስምዒቱ ብኸምኡ እዩ ዝገልጾ፣ ብእምኒ ምድርባይ ገለ እዩ ዝገልጾ። ስለዚ ቃልሲ ኣባና ኣይተጀመረን ማለት እዩ። ኣባና ዘይኮነ ኣብ ምዕቡላት ሃገራት ምስ ድንቁርና ገይሮም ኣጸጊዖሞ መኒ፣ ዋላ ኣብተን ምዕቡላት ሃገራት ዝብልዎን ዘለዉ ዝነብርዎን ዘለዉ ከምኡ ከም ዘሎ ክፈልጡ ከም ዘለዎም ማለት እዩ። እዚ ሓደ ናይ ስምዒቱ ዝገልጸሉ ሕብረተሰብ እዩ። ተረዲካኒ? ተረዲአኪ፣ ተረዲአኪ። ሰኑ፣ ሕጂ ዝበዝሕ ደላይ ፍትሒ፣ ኦኬ፣ ፍትሒ ክትብል ከለኻ ሕጂ ብዙሕ ነገር ቶለሬት ክትገብሮ ትኽእል ዘለካ ነገራት ኣሎ። ተረዲእኽኒ? ናይ ካልእ ሰብ ድሌት፣ ናይ ካልእ ሰብ ኣተሓሳስባ ማሲ ዋላ ዕረ እናጣዕመካ ውሒጥካዮ ክትከይድ ዘለካ ነገራት ኣሎ። ተረዲእክኒ? ኦኬ፣ ሕጂ ናበይ ክመፀኪ ደልየ መስለኪ? ዝበዝሕ ደላይ ፍትሒ ዋላ ንኣፉ ደገ ወፂኡ ንምድርባይ፣ ሰብ ምህራም ገለመለ ክንገብር የብልናን፣ ከምዚ ክህሉ የብሉን ገለመለ እዩ ዝብል፣ ልስሉስ እናተዛረበ። ብውሽጡ ግን ዳርጋ 99.9 ሕጉስ ምዃኑ እየ ዝከታተል ዘለኹ። በዚ ኣጋጣሚ እዚ ንዓኺ እውን ክሓተኪ፣ እዚ ኣክሽን ናይ ብርጌድ ንሓመዱ ከመይ ትቕበልዮ እስኺ? ከመይ ረኺብክዮ? ሕጉስቲ ዲኺ? እያ፣ ማለት ሰኒ ብጣዕሚ እየ ሕጉስቲ። ምኽንያት መጀመርታ መንእሰይ እዩ ላዒልዎ እዚ ነገር እዚ። መንእሰይ ኩሉ ግዜ ሓይሊ ናይ ሓንቲ ሃገር እዩ። መንእሰይ ኩሉ ግዜ ንመንእሰይ ዘላዓል እዩ። ንኸምኡ መንእሰይ ዘላዓል እዩ። እዚ ብርጌድ ንሓመዱ ድማ ኣብ ኤውሮጳ ወይ ኣሜሪካ ኣብ ስደት ኮይኑ ጥራይ ዘይኮነሲ ነቲ ውሽጢ ዘሎ መንእሰይ እውን ከላዕሎ ዝኽእል ሓይሊ ኣለዎ። ስለዚ ኣነ መንእሰይ ንመንእሰይ ከላዕሎ ከሎ ብጣዕሚ ሓይሊ ኣለዎ፣ ጸላዊ እዩ እየ ዝብሎ። ሕጂ ኣብ በዓል ሱዳን ክትሪኦ ከለኻ ኣብዚ ናይ ዘሎ ናይ ቃልሲ ኣብ ሱዳን ኣብ ጽርግያ ወፂኦም ትሪኦም ከለኻ ኩሎም መንእሰያት እዮም። መንእሰይ እንድሕር ወፂኻ መንእሰይ ንመንእሰይ ዝስሕቦ መንእሰይ እዩ። ስለዚ ነዚኦም መንእሰያት እዚኦም ክንፀርፎም ክነብሎም ዘይኮና ዘለና፣ እንተኽኢልና ክንሕግዞም ኣለና። እቲ ሕጊ እውን ከመይ ምዃኑ ንደገ ክንነግሮም ክንቀርቦም ወይ ከምዚ ምሻለካ ትሪኦም ገለገለ ሰባት ዓበይቲ ኢና ዝብሉ ሲ በቃ ከምዚ ዘይረብሑ ከምዚ ዘይጠቕሙ ገይሮም ሰኒ ከምዚ ከፀግዕዎም ይደልዩ። ከምዚ በቃ ደይፈላጣት ደናቑር እዮም እዚኦም፣ እዚኦም ከምዚኦም። ከምኡ ይኮነን ግን እዚ መንእሰይ እዚ ዝሓለፎ ህይወት ሽግርን እሱ እዩ ዝፈልጦ። ቁስሉ እንዳተንከፍካዮ፣ ቁስሉ እንዳተተንከፈ ከዓ ስቕ ክብል ኣይክእልን። ስቕ ኢሉ ደኒኑ ሓልፈሉ ነዚ እዋን። ግን መፂኻ ኣብቲ ዝነብሮ ዘሎ ስደት መፂኻ ቁስሉ እንድሕር ተንኪፍካዮ፣ ተሲኡ ብዝስምዖ ክቃለስ መሰል ኣለዎ። ብዝስምዖ ክቃለስ ሰኒ መሰሉ እዩ። ስለዚ ሰኒ ንስምዒቱ ንቁስሉ ንምንታይ እዩ ዝዛረብ ዘሎ ክትብሎ ወይ ክትተሲኡ እምኒ ድርቢ ዘሎ ክትብሎ ከለኻስ ብጣዕሚ ሸይም ክስማዓና ክኽእል ኣለዎ። ንሕና መብዛሕትኦም ብፍላይ ክንደይ ዓመታት ዝተቐመጡ ብደገ፣ ደቆም ደምህሩ ሽግር ደይፈልጡ፣ እዚኦም ግን ስድሮኦም ድሕሪት ዝገደፉ፣ ክንደይ ኣሕዋቶም ቀቢሮም ዝመፁ፣ ኣቦታቶም ተሰውኡ፣ እሞ ከዓ መዋእሎም ኣቦታቶም ዘይፈልጦም ስጋ ሕጂ ኣብቲ በረኻ ዘለዉ ብዙሕ ቀስሊ ዘለዎም እዮም። ብዙሕ ብፆቶም ኣብ ቤት ማእሰርትታት ክሞቱ ክሰቐዩ ዝረኣዩ እዮም። ስለዚ ሰኒ ስምዒቶም ንክገልፁ ሰኒ ናይ ብሓቂ ንፉዓት ተቓለስቲ ቀፅልዎ እየ ክብሎም ዝደሊ። ምክንያቱ መንእሰይ ንመንእሰይ እዩ ዘላዕሎ ዘተስኦ። ስለዚ እዚ ቃልሶም ኣብዚ ተሓፂሩ ኮፍ ክብል የብሉን። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ኣብ ኦፕን ማይክ ወይ ከዓ ክፉት መድረኽ ሓፍትና ሰናይት ሓድሽ ወይ ከዓ ሰኑ ጓል ሓድሽ እያ ዘላ ካብ ዙሪክ ስዊዘርላንድ። ሰኑ ከምዚ ክትሰምዓኪ ዝፀናሕኩ ዳርጋ 100 ካብ 100 ኣብ ጎኒ ብርጌድ ንሓመዱ ጠጠው ኢልኪ ከም ዘለኺ እሞ ተድልይና ኢኺ ንዐ ምሳና ኮይንኪ እምኒ ደርቢ ተዝብሉኺ ኸ ምደርበኺ ዶ? እዋ፣ እንታይ ድዩ መሲልካ እቲ ቃልሲ ብዙሕ ዓይነት ቃልሲ ስለ ዝኾነ፣ ኦኬ። ኣነ ከዓኒ ኣብ ዝኾነ ኮይኑ ዘጋጥሞም ዝኾነ ነገር ኣብ ጎኖም ኣለኹ። ብፍላይ ብሕጊ ዝምልከት ድዩ ገለ ናይ ብሓቂ ኣብ ጎኖም፣ ኣብ ጎኒ እዚኦም ኣሕዋተይ ኣለኹ ማለት እዩ። ስለዚስ እባ ኣብኡ ካይብፅሕና ንኾኑ ህግደፍሲ ድሕሪ ሕጂ ዝቕልቀሉ ይመስሉ እዮም። እንድዒ ከዓ እንድሕሪ ተቐልቂሎም ከ ኣይፍለጥን እዩ። ኣልዋራ እምኒ ምድርባይ ኣየድልን እዩ ድሕሪ ሕጂ። ባ ህግደፍሲ ድሕሪ ሕጂ ሳይቀልቅል ኣይብልን ይኸውን። እንተተቐልቂሉ ከዓ ድሓን ንሪኦ ሽዑ ኸ። ኣብቲ ዘለኽዮ ቦታ በዓል ዙሪክ ብጣዕሚ ቨሪ ፓወርፉል እዮም ህግደፍ። ሓቀይ ዋላ ከምዚ ነይሮም እንድዒ። ያ ቁርብተይ ድሕሪ እዚ ዘጋጠመ ኖ ኖ ቅድሚ ሕጂ ቅድሚ ዳ ማለት እዩ። ቅድሚኡ ቅድሚ እዚ ቅድሚ እዚ ናይ ወ ማሲ ዙሪክ ናይ ህግደፍ ገለ ክብል ከሎ ኩሉ ሻብ ዝቃፀፆም ብዙሕ ነገር የለን። ዕዉት ስታይ እዮም ዘዳልዉ ነይሮም። ብሕጂ እዩ ከመይ ክኸውን? ያ እንታይ ድዩ መሲልካ ኣብቲ መጀመርታ ዝነበረሉ ውዕውዕ ናይ ተቃውሞ ኣብ ስዊዘርላንድ ዳርጋ ቦታ ኣይነበሮምን ኣብ ስዊዘርላንድ እዩ ዝብለካ። ኦኬ። ቁሩብ ኣብዚ ናይ ምግሩፋጥ ዘጋጠመሉ ዝነበረ ግዜ ማለት ሽዑ ቁሩብ ምሻለካ ገጽ ሪኦም ከምዚ ምሻለካ ገጽ ሪኦም ምስ ገለስ ከስፋሕፍሑ ጀሚሮም ገለምታት፣ ወላ ድሕሪ እዚ ይኣክል ምስ ተጀመረ እውን እኮ ምስ ይኣክል ዝነበረሉ ግዜ ግደ ኣያይ እንታሽም ንኣዲስ ኣበባ ምስ ኣተወ እዋ። ሽዑ እኮ ዳርጋ መንጎ መንጎ ኮይኖም ነይሮም እዮም። ሕጂ ከዓ እዛ ኩናት ምስ ተጀመረት በቃ ኣብ ኩሉ ግዜ ኣብ ፅልኢ እንድሕር ትእከብ ኮይንካ ትርጉም የብሉን። ቀዳምነት እንታይ እዩ ኣብ ሃገርና ዘሎ ፀገማት ክንዲ ምርኣይ በቃ ኣብቲ እሱ ዝመደበልና ፅልኢ ኣብኡ ኢና ንዓስል። ስለዚ እንታይ እዩ ዝበሃል ከምዚ ፀላኢኻሲ ፀላኢ ክመርፀልካ ዕድል ኣይትሃቦ። ስለዚ ኣብቲ ንሱ ፀላኢና ከሎ ንባዕሉ ሲ ፀላእቲ መሪፁስ እዚኦም ከዓ ፀላእትኹም እዮም ይብለና። ስለዚ ንሕና ከዓኒ ኣብቲ ናቱ ፅልኢ ንዕንድር ማለት እዩ እምበረይ፣ ሕጂ ከም ዝብለካ ዳርጋ እወ ከምዚ ናይ ምትእኽኻብ ድሕሪ እዚ ናይ ኩናት፣ ማለት እዚ ኩናት ተጀመረሉ ዳርጋ ክተኣኻኸቡ ክዕንድሩ ገለ ጀሚሮም ነይሮም። ሕጂ ግን እዚኣ ናይ መጠረሻ ክትከውን ሆፕፉሊ፣ ምክንያቱ እዚ ተጀሚሩ ዘሎ ቃልሲ እውን እዚ ናይ ሕጋዊ ቃልሲ ኣብዚ ዘዛዝም ኣይኮነን። ቀፃሊ እቲ ቃልሲ ዘሎ ማለት እዩ። ካልእ ናብ ካልእ ዝደየበ እዩ ዘሎ እቲ ቃልሲ ማለት እዩ። ካልእ ዕማማት ክዓመም እውን ኣብ መደባት ኣሎ ማለት እዩ። ሰኑ ሕጂ ንስኺ ከም ጓል ኣንስተይቲ ሓደ ቃልሲ ንኽዕወት ኩሉ ሻብ ደቂ ኣንስትዮ እየን ዘዕውተኦ እዩ ዝበሃል። ሓቀ? ናይ ብሓቂ። ያ፣ እወ። ልክዕ። እንታይ እዩ እቲ ክሳብ ሕጂ ሲ ማለት ሲ፣ ኦኬ፣ ይርኢ ኣለኹ፣ ኣብዚ ደንበ ፍትሒ ደቂ ኣንስትዮ እናተሓወስኦ ከዳ ኣለዋ። ኣይ ቲንክ ምናልባት ኣብዚ ዙሪክ ዝተኻየደ ፕሮጀክት ኣንጻር እዚ ፌስቲቫል ናይ ህግደፍ እውን ነይረን ድየን ካልኦት ደቂ ኣንስትዮ ዋላ? ያ፣ ናይ ብሓቂ ክገርመካ ሰኒ፣ ማይ ሰኒ፣ ደቂ ኣንስትዮ ኢለ ከልዕል ከለኹ ማይ ሰለ ፈልያትና ደኣ ይብሉኒ እምበር እቶም ኣሕዋተይ ከዓ ብጣዕሚ ንሶም እውን ብጣዕሚ ንፉዓት ጀጋኑ እዮም። ንሳተን ከዓኒ ብፍልይ ዝበለ በቃ ክነግረካ ላዕልን ታሕትን እየን ኢለን በቃ። ንግሆን ምሸትን እንዳበላ ደብዳቤታት ክሰዳ፣ ክፅሕፋ፣ ከተርጉማ፣ ምስ ዝተፈላለዩ ኣካላት ርክባት ክገብራ፣ ናይ ብሓቂ ዓቢ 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 ፀፊዐንኦ ንህግደፍ ለብዘበን። ናይ ብሓቂ ዘሐጉስ ስራሕ እየን ሰሪሐን ዘለዋ ኣብ ስዊስ። ሽመን ወላ ንግዚኡ ይተዓቀብ፣ ኣብቲያ ትመፅእ ዘላ ሓርነት ናይ ሃገርና ግን ናይ ብሓቂ ታሪኸን ክፀሓፍ እዩ፣ ክስነድ እዩ ማለት እዩ። ናይ ብሓቂ ብጣዕሚ እየን ፅቡቅ ስራሕ ሰሪሐን፣ ዝድነቕ ስራሕ እዩ ተሰሪሑ ማለት እዩ። እሱ እንተዘይብሉ ከዓ ቃልሲ ኩሉ ግዜ ዕዉት ኣይኮነን። ስለዚ ደቂ ኣንስትዮ ኩሉ ግዜ ኣብ ነብሰን ተኣማሚነን ናብ ቃልሲ ክሕወሳ ኣለወን እየን ዝብል። እዋ፣ ሕጂ ካብቲ ጉዳይ ናይ ደቂ ኣንስትዮ ከይወፃና፣ ኣብ ናይ ህግደፍ ዝበዝሓ ደቂ ኣንስትዮ እየን ዘለዋ። That's why ህግደፍ ዕዉት ዝበሃል፣ ተረዲእኽኒ? ስለምንታይ ዕዉት ዝገብሮ? እስከ ንገርኒ። ዋይ ደቂ ኣንስትዮ ስለ ዝበዝሓኡ፣ እቲ ወዲ ተባዕታይ ንዐን ክርኢ ስለ ዝኸይድ ድዩ? ስፔሻል ድምፂ ድዩ ዘለወን? እንታይ እዩ ዝበለፀ ዝገብረን? ያ፣ ኣነ ኩሉ ግዜ ጓል ኣንስተይቲ ጸላዊት ኮይና እያ ትስምዓኒ። ወላ ዘረባኣ ከማን እንታይ ትዛረብ ኣላ ኣይኮነን ዝሪኦ። ሕጂ ሓደ ወዲ ብዩቲብ ዝመፀን ሓንቲ ጓል ኣብ ዩቲብ መፅያ ትዛረብን ሲ በበይኑ እዩ ዝረኣየሎም። ምሽ ኣለካ? ወላ እቲ ቴማ ሒዞሞ ዝመፁ ዘለዉ ኣይኮነን ዘገድሶም። እታ ጓል ኣንስተይቲ በቃ መፅያ ፊት ናይቲ ስክሪን እንድሕር ኣልያ፣ ኩሉ ሰብ ናብታ ጓል ዘላቶ ቦታ ከይዱ እዩ ዝዓስል ማለት እዩ። ሰኑ፣ ስለዚ እንዴ፣ ለዘይቲ ኢኹም እኳ ክትብሉና ዘለኺ። እሱ ማለት ኣይኮንኩን። ማለት ሲ ጓል ኣንስተይቲ ሲ ልክዕ እንደ፣ I don't know፣ መጀመርታ ከም ኣደ እንድያ፣ ኣደ እያ እኮ፣ ማይሲ ኩሉ ዓይነት እያ። ሓፍቲ እያ፣ ኣደ እያ፣ ሰበይቲ እያ፣ ኩሉ እያ። ግን ምሽ ኣለካ፣ ናይ ብሓቂ ደዕውታ ደቂ ኣንስትዮ ኣለዋ። ንፅቡቅ ኣሎ፣ ንሕማቅ ኣሎ ከዓ ክትፈልዮ ኣለካ ማለት እዩ። እወ፣ እሱ ማለት እኳ ጓል ኣንስተይቲ ሲ ርሕርሕቲ እያ፣ ወላዲት እያ። ናይ ሓንቲ ፋሚልያ ጠርኒፋ ትሕዝሲ ጓል ኣንስተይቲ እያ። ዓይኒ ብሓቂ እንድሕር ርኢኺ። How comes ኣብዚ ሰዓት እዚ ግን ዝበዝሓ ኣብ ጎኒ ህግደፍ ጠጠው ዝብላ? ዋይ? ብጣዕሚ እያ ትገርመኒ። ግን ኣነ ምሽ ኣለካ ብዙሓት ደቂ ኣንስትዮ ከዓ ኣለዋ ተፀቂጠን ዝኸዳ ደይዛረባ። ዋልቴን ንሪኤን ዘለና ብህግደፍ ጥራይ ደይኮና። ኣብ 2004 ሲ ክዕልለካ፣ 2004 ዲሰምበር ግዜ እዩ ነይሩ። ኣብ ኣስመራ ማለት እዩ። ከምዚ ናይ ደቂ ኣንስትዮ ገለ ነገር በዓል ነይርወን። ኣብ ብካምቦቦሎ ገይረን ንኤክስፖ ከዳ ነይረን። እተን ቅድሚት ዝነበራ ደቂ ኣንስትዮ በቃ ከበሮ ሒዘን ወዲ ኣንበሳ ሓራስ ነብሪ ይብለን እዚኣ ዝደርፋሉ ነይረን። እተን ብድሕሪት ዝነበራ ደቂ ኣንስትዮ ሰኒ በቃ ከምዚ ሰልፊ እዩ ዝመስል ከዳ ነይረን። ስጋዕ መጠረሻ ዝውዳእ እየ ዝርእየን ነይረ ጠጠው ኢለ ኣብቲ ማርሻ ቤዲ። እተን ብድሕሪት ዝነበራ ከዓ እንታይ ይብላ ነይረን እስከኒ? "እዝግዮ መሓረና ክርስቶስ" ይብላ ነይረን። ስለዚ ኩለን ደቂ ኣንስትዮ ሓደ ኣይኮናን። እተን ናይ ብሓቂ ኣዴታት ዝኾና ዝስምዐን ደቀን በረኻ ሰይደን ብዛዕባ ደቀን ዝሓስባ፣ ሎሚ ዶ ኣቲ ወደይ እንታይ ይረኽቦ ዝብላ፣ ደቀን ከይዶም ደይተመለስወን ብፀሊም ጨርቂ መንዲል ኣሲረን መዋእለን እምባ ብጣዕሚ ዘሕዝነካ ምሽ ኣለካ። ክንደይ በቃ ካይተዛረባ ብሓዘንን ብገለን ዝሰምዐን ዘይብለን ብኽያተን ድሪኦ ደይብለን ብጣዕሚ እዩ ዘሕዝነካ። ክልተ ዓይነት ኣደ እየን ኣብ ኤርትራ ዘለዋ ማለት ሰኒ ኣብ ሓደ ክትጥቕልለናስ ኣይትኽእልን ኢኻ። ናይ ብሓቂ እዚአን ኣብዚ ዘለዋ ኣዴታት ወላ ሓንቲ ነገር በቃ ጭራም ወላ ሓንቲ ዘይተጨርማ እየን። ሓንቲ ምሽ ኣለካ ከምዚ ንእሽተይ ነገር ዘይተቆንጠዋ እየን። ከምዚ ዘይተቆንጠዋ ክብለካ ከለዋ ዘይተተንከፋ ሓንቲ ነገር ደይኮና። እኖ ኣለዋ ከዓ ሰኑ ሓፍተይ ዋላ ደቀን ዝሃባ ኣብዚ ዝሓለፈ ዝነበረ ኩናት ስቲል ነቲ ስርዓት ኣብ ኤርትራ ዘሎ ዝድግፋ ማለት እዩ። ተረዲእክኒ? ኣነ እውን ቀሪበ ክሓተን ከለኹ እንታይ ኢለን ምልሳለ ይመስለኪ? ስለምንታይ ማሲ እስኽሲ ወዲ ክሂብኪ፣ በኽሪ ወዲ ክሂብኪ፣ ኣብ ከምዚ ቢልኪ how comes ነዚ ስርዓት ዝድግፍ ኣለኺ ኢለ ክሓተን ከለኹ እቲ ቀንዲ ዝምልሳለይ መብዛሕትአን ማለት እዩ ሕጂ ዋላ ነቲ ፍትሒ ይድለየኦ፣ ዋላ ነቲ ለውጢ ብኤርትራ ክመጽእ ዘለዎ ይምነየኦ ኮና፣ ቀንዲ ቃል ዝደጋግማለይ ኩሉ ሻብ፣ እዚ ኩሉ ናይ ደንበ ፍትሒ ምንቅስቃስ ብወያነ ዝተጠወየ፣ ብወያነ ዝተመወለ እዩ እየን ዝብላ። ተረዲእኽኒ? እሱ እቲ ቀንዲ። ሕጂ ነዚ ከመይ ጌርካ ክትቃለስዮ ትኽእሊ? ዋላ ኣነ ሕጂ ሲ፣ ኣነ ሲ ንዓይ ወያነ ይምውልን እዮም፣ ነዚ ስርዓት እውን ኣይድግፍን እየ ኢለ ክዛረብ እንከለኹ፣ ኣንታ ስኻ ዝተሓን፣ እቶም እዞም ኩሎም ውድባት ኣብዚ ትሪኦም ዘለኻ ብሽም ተቃወምቲ ዝመፁ ግን ኩሉ ሻብ ባክግራውንድ ኩሎም ወያነ ኣለዎም፣ ንሶም እዮም ዝጠውይዎም፣ እሶም እዮም ዝምውልዎም። ነዚ ምኽንያት እዚ ወይ ነዚ ፍርሒ እዚ ከተልግስለንስ እንታይ ክትገብሪ ትኽእሊ? እንታይ ድዩ መሲልካ፣ ካብቲ መጀመርታ እቲ ኲናት ክጅምር ከሎ፣ ቀደም ማለት ናይ ቀደም ዝነበረ ኢትዮ ኤርትራ ዝነበረ ኲናት፣ ካብ ሽዑ ጀሚሩ ፕሮፓጋንዳ ሰሪሕሉ እዩ እቲ ስርዓት። ኣብ ነፍሲ ወከፍ ኤርትራዊ ኣብ ሓንጎሉ ከም ዝሕጸብ፣ ንሕና ዋላ ኣብኡ ከለና እውን እኮ ከምኡ ንብል ነርና ኢና። ስለዚ ኣብቲ ግዜ እቲ ማለት እዩ። ግን ድሓር ምስ ግዜ ምስ ረኣኻዮ ገለስ፣ እምባእ፣ ልምሻ ኣለካ፣ እዚ ስርዓት እዚ ሰኒ ስልጣኑ ንኸናውሕ ደኣ እምበረ፣ ናይ ብሓቂ ኲናት ስለ ዘሎ ገለ ኣይኮነን። በቃ ንሱ ፋሕቲሩ ነቲ ሕብረተሰብ ሓንጎሉ ሓጺቡ፣ ወያነ ክጎብጡና መጺኦም፣ ሱዳን ከኣ በዚ ጅሃድ ኮይና መጺኣትና፣ በዚ ከኣ የመን ገለ ኮይና መጺኣትና እንዳበለ ነዚ ህዝቢ ኤርትራ ሓንጎሉ ሓጺቡ በቃ ኣብ ናይ ኲናት ኣተሓሳስባ፣ ምሽ ኣለካ፣ ኣብ ናይ ኲናትን ኣብ ናይ ጽልእን ኣተሓሳስባ ሓንጎሉ ሓጺቡ ቢዚ ይገብሮ፣ ምሽ ኣለካ፣ ከምዚ በቃ ብኡ ከም ዝሓስብ ጥራይ እዩ ዝገብሮ። ብኻልእ ህይወት ክሓስብ ከም ዘይብሉ ማለት እዩ። ስለዚ በቃ ሕጂ ከዓኒ እቲያ ወያነ ትብል ተሰሪሓ እያ በቃ ኦረዲ ኣብ ነፍሲ ወከፍ ኤርትራዊ። እዘን ኣዴታት ወላ ብሻለካ ወላ ከተረደን እውን ብጣዕሚ ከቢድ ሓደ ሓደ ግዜ። ወላ ኣነ ሕጂ ምስ ገለ ገለ ዝዛረበን ኣለዋ። ተሓተን ሃኖ፣ ብኸመይ መለክዒ ኢኽን፣ መን ስለ ዝበለክን ወሪኢኽንኦ ድኽን ትብለን ምሽ፣ በቃ ከምኡ እንድዩ። ከምኡ እንተዘይከውን ወያነ ከምዚ ንኤርትራ ኣይምኣተወትን፣ ከምዚ ምገበረትን፣ ክትጎብጠና ደልያ፣ ክትሕዘ ተብለና ደልያ። ስለዚ እቲ ደቀን ምሃብ እውን ንዕአንስ ሓላል ኮይኑ እዩ ዝስምዐን። ከምዚ ምሽ ኣለካ፣ በቲ ንሱ ዝህበን ፕሮፓጋንዳ ውላድካ ሂብካ ክጠፍእ ውላድካስ ከም ሓላል እዩ በቃ ንዕኣተን ማለት እዩ። ስለዚ እቲ ኣብ ውሽጢ ኣቲኻ ኣድቂቕካ ምሕሳብ ብዙሕ፣ I don't know፣ ማሲ ከቢድ እዩ ንኽፈልጥኦ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ሰኑ ሰናይት ሓድሽ ካብ ዙሪክ ስዊዘርላንድ እያ ምሳና ዘላ። ሰኑ ሓፍተይ፣ ሕጂ እዚ ፕሮጀክትታት ናይ ህግደፍ ካብ ሆላንድ ዋላ ኣብ ዳርጋ ዋላ ኣብ ስዊድን፣ ኣብ ጀርመን፣ ከምኡ እውን ኣብ ዙሪክ፣ ኣብ በዓል ስካንዲናቭያ፣ በዓል I think ዴንማርክ ድዩ ኖርወይ ከማን ኣይሰለጠን መስለኒ ዘይተጋጌ። እዋ፣ ሕጂ እቲ ደላይ ፍትሒ እቲ ዝደልዮ ሽቶ ወቒዑ ኣሎ። ሓቀ? እቶም ሽኮሪናታት ኣሕዋትና ደገፍቲ ህግደፍ ከኣ ሕጉሳት ክኾኑ ይክእሉን እዮም። ፌስታ ኣባላሽኽሎም ኢኽና። No, seriously ሰኑ፣ እንታይ መስለኪ? ውዒልና ሓዲርና ሲ ህግደፍ ይኹን ዘይህግደፍ ይኹን፣ ደላይ ፍትሒ ይኹን ዋላ ዘይደላይ ፍትሒ ይኹን፣ እቲ ሃገር ንኹሉ እያ ትምልከት። ጽባሕ ንጎ ኣብ ፍትሓዊት ኤርትራ ሲ ፍትሓዊ እንድሕር ኮንካ፣ ዋላ ከማኻ ዘይሓስብ፣ ከማኻ ዘይምነ፣ ከማኻ ዘይደሊ እውን ትብጽሖ እያ እታ ሃገር ማለት እዩ። ተረዲእኽኒ? ሕጂ ደላይ ፍትሒ ዋላ ተዓዊቱ ሲ ስራሕ ህግደፍ ክደግም እንድሕር ኮይኑ ጸይቂ እዩ ማለት እዩ። ናይ ብሓቂ። ኦኬ። ሕጂ ነዞም ህግደፋውያን ሕጂ ከም ጸላእቲ ዲኺ ክትርእዮም ትደሊ፣ ዋላ ንዕኦም ንምኽሳብ ትወስድዮ ስጉምቲ ወይ መገዲ እውን ኣሎ እዩ? ኣነሲ እንድሕሪ ደላይት ፍትሒ ኮይነስ፣ ነብሰይስ ደላይት ፍትሒ እየ፣ ፍትሒ እየ ዝደሊ ዘለኹ ኣብ ሃገረይን ኣብ ህዝበይን ዝብል እንድሕር ድብል ኣለየ ኮይነ፣ ንዓይ ኣይኮነን፣ ንኩሉ ህዝቢ ኤርትራ እዩ፣ ንኩሉ ኢንክሉድ እዩ። እሶም እኮ ኣሕዋትና እዮም። በተሓሳስባ ዲና ብካልእ ዲና ንፈላለ። ሎሚ ነቲ ስርዓት ድግፎ ኣሎ፣ እቲ ስርዓት ከዓ እኳ ነባሪ ከዓ ኣይኮነን። ኸይዱ እዩ፣ ኖ? ኸይዱ ጽባሕ ንግሆ እውን ንሳቶም ናብቲ ዝደልይዎ፣ ናብቲ ምሻለካ፣ ናብቲ ንደልዮ ናይ ፍትሒ ክመጽኦም። ክኣምኑሉ እዮም። ምክንያቱ ንዖም ኮላ ኢና ነቃለስ ዘለና፣ ንዓና ጥራይ ኮነ ተቃልሲ። ስለዚ ኣሕዋትና እዩ፣ እቲ ሃገርካ ናይ ኩላትና እያ። ስለዚ ክንኣምን ኣለና ናይ ኩላህና፣ እቲ ሃገርስ ናይ ኩላህና ምዃና ማለት እዩ። ስለዚ ንሓደ በይኑ ኣብ ገዝኡ ባንዴራ ትትከሎ የብሉ ወይ ናይ ሰላም ባንዴራ ንሓደ ትትከሎ የብሉ። ናይ ኩላትና እያ እቲ ሃገር፣ ንኩላህና ማዕረ ትብፃሓና፣ ፅባሕ ንጎ ብሰላምን ብፍቅርን ብሕጊ ትመሓደር ሃገር ክትህልወና፣ ሰብ ተኣሲሩ ኣብ ሕጊ ዝቐርበሉ፣ ሕግን ፍርድን ዝረኽበሉ፣ ፍትሒ ዝረኽበሉ፣ ንኩላትና ማዕረ ፍትሒ ንኩላትና ብማዕረ ዝዳኒ፣ ንህዝቢ ኤርትራ ብምሉእ ብማዕረ ዝዳኒ ክንተክል እሱ ቃልስና፣ ካልእ ኣይኮነን። ስለዚ ስርዓት ከዓ ኩሉ ግዜ ነባሪ ኣይኮነን። ፅባሕ እውን እኮኒ እዚ ዘሎ ስርዓት ከይዱ ካልእ ስርዓት እውን ክመፅእ ከሎ እንድሕሪ the same things ዝገብር ንዑ ክንቃለሶ ኢና። ኩሉ ግዜ ኣብ ሓደ ሃገር ዝኾነ ስርዓት ይተኸል ብዘይገድስ እቲ ዝደልዮ ህዝቢ ዘይገብር ተኮይኑ ቀፃሊ እቲ ህዝቢ ንመዋእሉ እንዳኣለዮን ሓድሽ እንዳምፀን እዩ ክኸይድ። ስለዚ እዚ ክኣምኑ ክኽእል ኣለዎም። ፅባሕ ንጎ ከዓኒ እቲ ሃገር ናይ ኩላና ሃገር እያ። ከም ደላይቲ ፍትሒ ኮይነ ድማ ኣነ ፅባሕ ንግሆ ምሻለካ እቲ ናተይ ድልየት ንሳቶም ኮላይ ዝነብሩላ ብሰላም ዝመላለሱላ ሃገሮም ዝነብሩላ ዝሽቅጡላ ዝመሃሩላ ደቆም ናይ መፃኢት ሃገር ምዃና ስለ ዝኣምን፣ ናይ ኩላህና መፃኢት ሃገር ስለ ዝኾነ ስለ ዝኣምን፣ ስለዚ ኣሕዋት ማይሰነ እቲ ቃልስሲ ንኩላህና እዩ ማለት እዩ። ንዓና ጥራይ ኣይኮነ፣ ነቶም ፍትሒ ንደሊ ዘለና ኣብዚ ሰዓት ጥራይ ኣይኮነን፣ ንኩላህና እዩ እቲ ፍትሒ። ስለዚ ያ እቲ ቃልሲ ድማ እቲ ተጀሚሩ ዘሎ ሕጂ እቲ ዓወታት ድዩ ገለ ናህና ጥራይ ኣይኮነን፣ ኮላይ ናቶም እዩ እቲ ዓወት። ከመይ ማለት እዩ ናቶም ዳ? እቲ ዓወት ኤርትራዊ እንድሕሪ ንዓወት ንፍትሕን ግስግስ ኣልዩ፣ እቲ ፍትሒ ፅባሕ ንጎ ንኩላና ስለ ዝኾነ ኮላይ ንዕኦም እዩ ክኣምኑሉ ኣለዎም ማለት እዩ። ወላ ሕጂ ይእመኑሉ ሲ ፅባሕ ንጎ ግን ከም ዛንታ ክዛረብሉ ምዃኖም ጥራይ እየ ድኣምን። እቲ ቃልሲ ድማ እዚ ውዕውዕ ተጀሚሩ ዘሎ ቃልሲ ጠጠው ክብል ኣብዚ ክቋረፅ ህግደፍሲ በቃ ድሕሪ ሕጂ ክመፅን እዩ እሞኒ ኢልካስ ክትዕርፍ የብልካን። ቃልስኻስ ቀፃሊ ክኸውን ኣለዎ ማለት እዩ። ከዓ ኣብዚኣ ማይሲ ኣብኣ ከለኹ ክውስኽ ኣለኻ። እወ እወ። እዛ ትሰምዕዋ ዘለኹም ሽኮሪና ሓፍትና ሰኑ፣ ምናልባት ሓድሽ ሽም ከነጠምቓ ሕጂ ሰኑ ንሓመዳ። ኣታ። እዋ ስማዕ። ከመይ ማለት እዩ? እዋ እምኒ ምድርባይ it's okay እንድሕር ትብል ኣለኺ፣ እንድሕር ነዚ ስርዓት ህግደፍ ብዘለኒ ሓይሊ ክቃለሶ እየ ትብል ኣለኺ ኮንኪ፣ ጠጠው ኢለ ኣለኹ እንድሕር ኢልኪ ምስ ብርጌድ ንሓመዱ ሲ ዋ ሰኑ ንሓመዳ ተበልናክስ ወላ ሓንቲ ነውሪ የብሉን ኢለ። በቃ ፅብቕቲ ሽም፣ ብጣዕሚ ፅብቕቲ ሽም እምበር ሂብካኒ ግርም እባ። ኣይ ቁፅሪ ግን ኣይተዋሃብኩን ኣለኹ፣ ኣበየነይቲ ቁፅሪ ከም ዘለኹ ማይሰዲ። ንጆን ብላክ ሕተት እዮ፣ ቁፅሪ እሱ እዩ ዝዕድል። ሰኑ ሰኑ ናባኸ ክምለስ። ኣነ ክላለየኪ ከለኹ ከም ድምፃዊ ደራፊት እየ ዝፈልጠኪ፣ ከም ኣብ ሙዚቃ ትሳተፊ። ጠጠው ኣቢልክዮ ዲኺ? ካባኸ ነዊሕ ኣይሰማዕኩን ብዛዕባ ምድራፍ፣ ብዛዕባ ሙዚቃ። What happened? ያ ፅቡቅ ኣለኻ። ሓቂ ዘረባ ምሽ ኣለካ ነዊሕ ርሒቐ ማለት ካብ እቲ ስነ ጥበብ ፀኒሐ። ያ ኣለኹ ግን ምሽ ኣለካ ከምቲ ናይ ቀደም ኣክቲቭ የለኹን። እቲ ህይወት እውን ባዕሉ ኣይድርኸካን እዩ። ስራሕ ኣሎ፣ ትምህርቲ ኣሎ። ሓቂ ዘረባ ኣብ መንጎ ዓብዪ ናይ ትምህርቲ መደብ ሒዘ ስለ ዝነበርኩ ኣብ መንጎ ዳርጋ ኣወንዚፈ እየ ነይረ ማለት ንነዊሕ። ሕጂ ግን ቁርብ ሓስብ ኣለኹ ማለት ዳርጋ መገዲ ማለት እዩ። እንተተፈፂሙ ማለት ኣምላኽ ድሕር ተሓዊስዎ እንታይ እቲ ኩሉ ግዜ ስነ ጥበብ ክትሰርሕ ከለካ ከዓ ኩሉ ግዜ እቲ ኩነታት ክድርኸካ ኣለዎ። እንታይ ኢልካ ከም ትደርፍ ሓደ ሓደ ግዜ ይጠፍኣካ ምሽ፣ እንታይ ከም ትብል። ሕጂ ደኣ ቶፒክ ኣይትስእንን ኢኺ እምበር። ሕጂ ደኣ ቶፒክ ተረኺቡ ኣሎ እምበር ምሻለካ። ኩሉ ግዜ ስነ ጥበባዊ እንድሕር ኮንካ ናይ ብሓቂ እቲ ግዜ እቲ ኩነታት ክብለካ ኣለዎ ኖ። ኦፍ ኮርስ ንፉዓት ከኣ ስነ ጥበባውያን ስለ ዘለዉ ናቶም እንዳሰማዕና ከኣ ምሻለካ ኣለውና እንዶ እንዳበልና ከኣ ንዖም ነተባብዕ ማለት እዩ ድሕሮም ኮይና። ስለዚ ወላ ኣብቲ ናይ ደቂ ኣንስትዮ ብብዝሒ ተሳተፍ ኣይሃሉ። ግን ብዙሓት ደቂ ተባዕትዮ ኣብዚ ናይ ፍትሒ ብዙሕ ደርፍታት የበርክቱ ኣለዉ። ናቶም ምስ ሰማዕካ ከዓ ገለ ብሻለካ ፍናን ስለ ዝህበካ እቲ ናትካ እውን ተወንዝፎ ማለት እዩ። ስለዚስ ሕጅስ ክትቅፅል እየ ምዃንኪ ኢኺ ፕሮሚስ ትኣትውለይ ዘለኻ ሓቀ? ያ፣ ኣብ መቕደስ ተሓዊስዎስ ከምኡ እዩ እቲ መደብ ያ። ናይ ብሓቂ እዚ ፅቡቕ ዜና ክትብኒ ዘለኺ፣ ምክንያቱ ይዝከረኒ ሰናይት ሓድሽ ምስ እምቢ ንምልኪ ኣብ ጀርመን ኣብ ፕሎኪንገን ዝበሃል ቦታ ክትመፅያ ምስ ተባሃለ ንሰናይት ጥራሕ ክርእዩ ክንደይ ሰብ ካብዚ ዘለኹ ቦታ ከም ተበገሱ ስለ ዝከረኒ እየ ብኸምኡ እየ ዝዛረበኪ ዘለኹ። ክብሪ ሃብኩም፣ ክብሪ ይሃብኩም በለለይ በዚ ኣጋጣሚ። إذاعة إرينا، صوت مستقل لإريتريا. ሰኒ፣ ሕጂ ኣብቲ ግዜ እቲ ንዓኺ ክንርእየኪ ከለና ከምዚ ሕጂ ድላይ ክዛረብ ዝፍቀድለ ኢኺ ምሽ? ኦኬ፣ ሰኑ ከምዚ ፍሪክ ናይ ኬፍ ደስ ዝበላ ትዛረብ፣ ናይ ፅቡቅ ግዜ ምሽ ኣለኪ። ከምዚ ሃርድኮር ተቃዋሚት ገለመለ ክትኮንስ ዋላ ኣነ ኣይተፀበቕን ሓቂ ሓይሽ። ኦኬ፣ ንፍትሒ ጠጠው ትብሊ ከም ዝነበርኪ ካብ መጀመርያ ምስቶም እምቢ ንምልኪ ጠጠው ምባልኪ ሽዑ ርእየዮ እንድየ። ግን ሓንቲ ራእስማ ዝነበርኪ ጓል ኣንስተይቲ ክብቲ እዋንቲ። ሕጂ ሰኒ ሓፍተይ እስከ እንታይ ኮይነ ኢልኪ ትቃለስ ኣለኺ? እንታይ ገይርኪ እዚ ስርዓት እዚ ኢሎም ተዝሓቱኽስ እንታይ ምበልኪ? እንታይ ጎድለኪ? ማሳዋ ከይድኪ ክትሕምብሲ ትኽእሊ ነርኪ፣ ዋላ እንዳ ወዲ ዓይባይ ዋላ ሻምሩክ ሆ ክትብሊ ትሓድሪ። እንታይ ኮይንኪ ትቃለስ ኣለኺ? እንታይ ጎዲልኪ? እቲ ስርዓት እንታይ ተንኪፍኪ ተዝብልኹስ እንታይ ምበልኪ? ሓቂ ዘረባ ተበላፂት ከምዘን ዝብለፃ ዝኸውን ነይረ። ባፅዓይ ምኽድኩ፣ ሻምሩከይ ምኽድኩ፣ ርኢኻ ኣስመራ ከም ድላየ ምስ ተዛወርኩ ነይረ ማለት እዩ። ግንስ ምሻለካ ሕልና ዝበሃል ነገር ኣሎ። ነግድን ኣይኮንካ ንስኻ ክትትንከፍ ዘለካ፣ ንስኻ ኣካል እቲ ህዝቢ ኢኻ። ኣካል ናይ ህዝቢ እንድሕር ኣሚንካ ድማ ስቓይ ናይቲ ህዝብኻ ክስማዓካ ክኽእል ኣለዎ። ስለዚ ኣነ እቲ ቃልሲ ሓቂ ዘረባ ኣብ ስደት ምስ መፃኹ ኣይኮንኩን ኣነ ነቲ ኣብ ልዕሊ ህዝበይ ዝወርድ፣ ኣብ ልዕሊ ነፍሲ ወከፍ ኤርትራዊ፣ ወላ ኣብ ርእሰይ እውን ወሪዱ እዩ። ግን ምሻለካ ክንድቲ ነቲ ህዝበይ ዝወረዶ መዓት ምስኡ ከመዛዝኖ ከለኹስ ናተይ ሓይሽ ይብል ማለት እዩ። ስለዚ ኣብ ውሽጢ ሃገርካ ኮንካ ትሪኦ ብዙሕ ነገር ስለ ዘሎ፣ ወላ ኣብቲ ውሽጢ ሃገርካ ከም ልብኻ ኣይትዛረብ እምበር፣ እዚ ስርዓት እዚስ በየን መፂና ተዝኸደልና ገለ ኢኻ ትብልና። ሕጅስ እቲ ነቲ ስርዓት ክፈልጦ ዝገበረኒ ኣነ ኣብ ሃገረይ ከለኹ እየ ፈሊጠዮ እንታይ ዓይነት ስርዓት ምዃኑ ማለት እዩ። ንህዝቢ ኤርትራ ከፅንት ኢሉ ከም ድመፀስ ኣብኡ ከለኹ እዩ ተረዲእኒ። ስለዚ ኣነ ኣካል እቲ ህዝቢ ስለ ዝኾንኩ ሰኒ ህዝበይ መዓት እንዳወረዶ ሰኒ ኣነ ስለ ኣብ ስደት ዘለኹ ሰሪሐ ኣቱ ደቀይ ይመሃሩ፣ ኣነ ተደልየ ትምህርቲ ውስኽ፣ ዝተፈላለየ ዓይነት እንዳቀያየርኩ ደስ እንዳበለኒ በልዕ፣ ኣብ ደስ ዝበለኒ ሃሩር ተኮይኑ ደስ ዝበለኒ ክዳን ክደን፣ ቁሪ ተኾነ ከዓ ደስ ዝበለኒ ጃኬት ይቀይር። መቸም ኩሉ በቃ ኩሉ ዓይነት ኣለኒ ነው። ስለዚ ኣነሲ ኣብ ፅቡቅ ዓለም ስለ ዘለኹ እንታይ እቲ ብዛዕባ ህዝበይን ሃገረይን ዝብል ተኮይነ ካብቲ ሕልናዊ ዝበሃል ኣተሓሳስባ ወፂ ኣለኹ ማለት እዩ። ስለዚ እዚ ኣብ ነብስኻ ጥራይ ክበፅሕ ዘለዎ ደይኮነ ሰኒ ኣብ ሃገርካን ኣብ ህዝብኻን ድሕ በፂሑ ሰኒ ከም ሰብ መጠን ክስምዓካ ከሎ ኣለዎ። ናይ ብሓቂ እየ ዝብለካ፣ ኣነ ከም ኤርትራዊት ጥራይ ኮይነ ኣብ ህዝበይ ዝወርድ ዘሎ ዝኾነ ሽግር ደይኮነ ዝስምዓኒ፣ ናይ ዝኾነ ዓይነት ህዝቢ ኣብ ዓለም ድወርድ ወፅዓ ብጣዕሚ ከም ሰብ መጠን ዝስምዓኒ፣ እዚ ሂማኒቲ ዝበሃል ነገር ማለት እዩ። ናይ ብሓቂ እዩ ነብሰይ ክገብረለይ ዘይክእል ማለት ኣብ ልዕሊ ዝኾነ ማንም ሰብ ዝወርድ ወፅዓ ኣይድግፎን እየ። ኣንፃሩ ድማ ኩሉ ግዜ ጠጠው ዝብል ማለት እዩ። ኣንፃር እቲ ዝወረደ ናይ ብሓቂ ጠጠው ዝብል ማለት እዩ። ስለዚ ኣብ ሃገረይን ኣብ ህዝበይን ጥራይ ደይኮነስ እሞ ንግደፎ ሃገረይን ህዝበይን፣ ኣነስ ኣካልቲ ህዝቢ ስለ ዝኾንኩ ማለት እዩ። ኣብ ዝኾነ ኣብ ማንም ሰብ ዝወርድ ዝኾነ ዓይነት ወፅዓ ኣይድግፎን እየ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሰናይት ሓድሽ ወይ ከዓ ሰኑ ካብ ዙሪክ ስዊዘርላንድ እያ ዘላ። ሰኑ ሓፍተይ ወይ ከዓ ሰኑ ንሓመዳ፣ ረሲዐያ እኮ ሓዳሽ ሽምኪ፣ ሰኑ ንሓመዳ ምሳና ኣላ። እስከ ሰኑ ሕጂ ብዙሓት ደቂ ኣንስትዮ፣ ብዙሓት ደቂ ተባዕትዮ ብዙሓት ደገፍቲ እዚ ስርዓት ኣብ ኤርትራ ዘሎ ደገፍቲ ህግደፍ ይሰምዑና ኣለዉ። ዲዕ ዝበለ ዘዳለውዎ ፌስታን ፌስቲቫላትን ከም ዘፍረስኩምሎም ኣብ ጸብጻብ ኣእቲኺ፣ እንታይ ዓይነት መልእኽቲ ከተመሓላልፍሎም ደለኺ እስከ ንገርኒ። እያ ማይ ሰኒ፣ ሓቂ ዘረባ፣ እዚ ፌስታ ስለ ዘይበዓልዎ ክጉህዩ የብሎም። ኖ፣ ኖ፣ ዘይበዓልዎ ኣይኮነን። ኪፕ ኢን ማይንድ፣ ክንደይ ሰብ ተቆኒናን ክንደይ ተጸባቢቓን ክንደይ ተሸላሊማን፣ ኤይ። እንታይ ጸገም ኣለዎ ብሕጂ ደይ እሞ፣ ትሪኣ ኣለኻ ሕጂ ኸዓ ዮሃንስ እንድያ፣ ንዮሃንስ መውዓሊ ኮነ። ኦኬ፣ ከም ኮምፕሮማይዝ ክንገብር ንኽእል ኢና። ፐርከ ፌስታ ባላሽኺ ይኽኖ። ስለዚ ደሓን እቲ ተቆነንኦ ድዩ ምሻለካ፣ እቲ ተሓነንኦ ድዩ ገለምታት ጸገም የብሉን። ሕጂ ዮሃንስ ኔክስት ዊክ እዩ፣ I think so። በቃ ንዮሃንስ መውዓሊ ኮነ። እንታይ ጸገም ኣለዎ? እቲ መልእኽቲ ከ እንታይ እዩ? እቲ መልእኽቲ፣ ሓቂ ዘረባ ምሻለካ፣ ነቲ ሓቂ ማንም ኤርትራዊ መቸም ዝሕብኦ ኣይኮነን፣ ይፈልጦ እዩ እንታይ እቲ ሓቂ ማለት እዩ። ስለዚ ስርዓት ነባሪ ስለ ዘይኮነስ፣ ኩሉ ግዜ ምስ ዝኸይድ ስርዓት ጠጠው ክትብል የብልካን። ምስ ዝመጽእ፣ ምስ ዝነብር ህዝብኻ፣ ናይ መጻኢ ህዝብኻ እዩ፣ ኖ? ህዝብኻ ምሽ ኣለካ፣ ካብ ወለዶ ናብ ወለዶ ዝሰጋገር እቲ ህዝቢ ኣብኡ እዩ ዘሎ ኩሉ ግዜ። ስርዓት ግን ክኸይድ እዩ፣ ክቀያየር እዩ። ምስ ዝመጽእ ክነጣቕዕ ዘይኮነስ ኩሉ ግዜ ኣብ ጎኒ ህዝብና ክንከውን ኣለና። ንሕና ጎኒ ህዝብና ክንከውን፣ ኣብ ጎኒ መንግስቲ ዘይኮነስ መንግስቲ ኩሉ ግዜ ካያዳይ፣ እዚኣ ክንፈልጥ ክንክእል ኣለና። ኣብ ጎኒ ህዝበይ፣ ምስ ህዝበይ እንድሕር ተወፂዑ ወፅዓ ናይ ህዝበይ ክኸውን እየ ምባል ክንለምድ ክንክእል ኣለና። ኣብ ጎኒ ሓቂ ክንከውን ኣለና። ስለዚ፣ ያ፣ ናይስ። እዚኣ ክብሎም ዝደሊ፣ ሆፕፉሊ፣ ድሕሪ እዚ ዘጋጠመ ተረዲእዎም ናብ ልቦም ምስ ኣሕዋቶም ኣብ ጎኒ ፍትሒ ኮይኖም ንህዝቦም ክቃለሱ ማለት እዩ። ወላ ሓንቲ ብሎም ካልእ። ኦኬ። በዚ ኣጋጣሚ እዚ ንኩሎም ኣባላት ናይ ብርጌድ ንሓመዱ፣ ሓንቲ ሓዳሽ ኣባል መፅያትልኩም ኣላ፣ ሰኑ ንሓመዳ። እስከ ሰኑ ሓፍተይ፣ ሕጂ ነዞም ማሲ ተራእዩ ዘይፈልጥ ምትእኽኻብን ደገፍን እዩ ዝመፅእ ዘሎ ናብዞም ንሓመዶም። ኦኬ? ሕጂ ከምዚ ሞዳ ድዩ ዋላ ቀጻሊ ድዩ? ከመይ ዓይነት ትዕዝብቲ ኣለኪ ኣብዚ? በዚ ኣጋጣሚ እዚ እውን ዘለኪ መልእኽቲ ነዞም ኩሎም ኣባላት፣ ነዚ ኩሉ ፌስቲቫላት ጠጠው ንክብል፣ ብፍላይ ኣብ በዓል ጊሰን ዝተኻየደ ክንደይ ሰብ ዘዛረበን ክንደይ መንግስቲ ናይ ጀርመን ዘካትዐን፣ እንታይ መልእኽቲ ከተመሓላልፍሎም ደለኺ? ሓቂ፣ እንታይ ክብሎም፣ ነዚ ጀሚሮሞ ዘለዉ ቃልሲ፣ ቃልሲ መንእሰያት እዩ። ናይ ብሓቂ ናይ ቃልሲ መንእሰያት እዩ ኣነ ኮይኑ ተሰሚዕኒ ተራእይኒ። ስለዚ ነዚ ጀሚሮሞ ዘለዉ ቃልሲ መጀመርታ ጠጠው ከብልዎ የብሎምን፣ መዓልታዊ ከማዕብልዎ ኣለዎም። ምሻለካ ምስ ክኢላታት ኮይኖም ድዮም፣ ክኢላታት ናይ ሕጊ ምሁራት ገለ ክሕግዝዎም ከም ዘለዉ፣ ካብኣቶም ክውከሱ ከም ዘለዎም፣ እቲ ቃልሶም ድማ ኣብ ኤውሮጳን ኣሜሪካን ጥራይ ደይኮን ክሕፀር ዘለዎ፣ ኣብ በዓል ኣፍሪቃ፣ ኣብ በዓል ኡጋንዳ ድዩ፣ ዋላ ኣብ ውሽጢ ኢትዮጵያ፣ ተረዲካኒ? You know how to work, you know፣ ማይስ ከመይ ጌርካ ክትሰርሕ ከም ዘለካ። ኩሉ ግዜ ኣይጠፍኣናን እዩ። መቸም ኤርትራዊ ንቃልሲ እንድሕር ተበጊሱ ከመይ ገይሩ ከም ዝሰርሕ፣ ነዊሕ ካይከድና ኣብ ሕሉፍ ታሪኽና ኣሎ ማለት እዩ። ስለዚ እቲ ናቶም ቃልሲ ከስፋሕፍሕዎ ክኽእሉ ኣለዎም። ናብ መንእሰይ ንመንእሰይ እዩ ዘለዓሎ። እዚ ተጀሚሩ ዘሎ ቃልሲ ኣብዚ ክትሕፀር ዘይኮነ ኣብ ውሽጢ ኤርትራ ክኣቱ ኣለዎ እየ ዝብል፣ ማለት ነቲ መንእሰይ ውሽጢ ዘሎ ከነቃቕሕዎ ኣለዎ። ብውሽጢ ብዙሕ ኣገባብ ኣሰራርሓ ስለ ዘሎ ፈልጥዎ እዮም። ስለዚ ክቕፅልሉ በዚ ኣጋጣሚ ከተባብዖም እፈቱ። ያ፣ ምክንያቱ ዓዲ ሓሎት ነቓነቕ እያ ዘላ፣ በቲ በፂሕናዮ ዘለና ምንጭታት ማለት እዩ። ብርጌድ ንሓመዱ ዓዲ ሓሎ ህንፃ ኣነቓኒቖማ እዮም። በዚ ኣጋጣሚ ክነግረኩም እደሊ፣ ካብ ውሽጢ ሃገር ዝረኸብናዮ ምንጭታት ማለት እዩ። It is very good, good news እዩ ብጣዕሚ። ያ፣ ያ፣ ክቕፅልዎ ኣለዎም። በቃ ኣጆኹም ጀጋኑ ኣሕዋተይ፣ ንኣሽቱ ኣሕዋተይ፣ መሰተይ፣ ኩላትኩም በቃ እዚ ቃልሲ ናትኩም ቃልሲ እዩ። ንየማን ንፀጋም ኣይትረኣዩ። ክትፅረፉ ትኽእሉ፣ ብዙሕ ነገር ክትበሃሉ ትኽእሉ ኢኹም፣ ግን ከምኡ እዩ ቃልሲ። ጎነፅነፅ ዘይብሉ ቃልሲ የለን። ከምዚ ተኺሉ ዝኸይድ ቃልሲ የለን። ስለዚ ንኩሉ ተፃዊርካ እዩ ቃልሲ። ንሓወይ ሓፍተይ ተባሂልካ ነንሕድሕድካ ከም ኤርትራዊ ሓደ ኮይንካ ተኣማሚንካ፣ እቲ ድሌትካ ወይ ከዓ ድማ እቲ ንደልዮ ዘለና ፍትሒ ስለ ዝኾነ፣ ሓደ ስጋዕ ዝኾነ፣ እቲ ቃልስና ናብ ሓደ ክጥምት ኣለዎ። ንየማን ፀጋም ክንብል የብልናን። ከምዚ ምሽ ኣለካ፣ እንድሕር ስኻ ተቃላሳይ ኮይኑ፣ እታ ካልእ ውድብ እንድሕር ተቃላሲት ካልእ ዓይነት ኣገባብ ኣልዋ፣ ንዓ ደይኮና ክንጥምት ዘለና፣ በቃ ናብቲ ስርዓት ክኾን ኣለዎ። እቲ ሓደ ሓንቲ እያ ሕቶና ኩላትና ነው። ሕጂ ናብቲ ስርዓት ክኾን ኣለዎ ትጠመቶም። መንእሰይ እዚኣ ክጎርሓላ ወይ ድማ ክብለላ ኣለዎ ማለት እዩ። ማለት እዚኣ ክሰርሓላ ኣለዎ። እዚ ብየማን ብፀጋም መፂኦም ካልእ ክብልዎ ክፍትኑ እዮም። ምክንያቱ ኣብ ቃልሲ ዘሎ እዩ ነው። ስለዚ ክንነቕሓሉ ኣለና ማለት እየ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ሰኑ ንሓመዳ እያ ምሳና ዘላ። ሰናይት ሓድሽ ካብ ዙሪክ ስዊዘርላንድ። ሰኑ ሓፍተይ፣ ካብ መዓሙቕ ልበይ ዝነቐለ ምስጋናይ ተቐበሊ። ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን፣ እዚ ዕድል እዚ ዝሃብክና ሎማዓንቲ ኣንዊሐልኪ ሕፅር ዝበለ ዕላል እየ ኢለኪ ነይረ። ብወገነይ እቲ ኩሉ ካባኺ ክፈልጦ ዝደሊ ዳርጋ ሰሚዐዮ ኣለኹ። ገለ ዝረሳዕናዮ እንተሎ፣ ክበሃል ኣለዎ ትብልዮ እንተሎ፣ እታ መድረኽ ናባኺ ገድፋ። ወላ ምሽ ኣለካ፣ እዚ ተገብረ ኣብ ስዊዝ ብምሉኡ ይግለጾ፣ ንዕኡ ገሊጾም ብዝርዝር ክገልጽዎ ዝኽእሉ ንፉዓት ኣብኡ ስለ ዘለዉ፣ ምናልባሽ ኣብ ቀጻሊ ኣብ ሬድዮ ኤረና እንተምጺኹሞም ከኣ ብዝበለጸ ክገልጽዎ ስለ ዝኽእሉ ብጣዕሚ ጽቡቕ ነይሩ። ኦኬ። ምኽንያቱ ሲ ናይ ብሓቂ ምሽ ኣለካ፣ እዚ ኣብ ስዊዝ ዝተገብረ ቅያ ዳርጋ ኣብ ሚድያታት ይሰማዕኩዎን፣ ሓቂ ዘረባ ማለት ሰኒ። ኦኬ። ኣነስ ናይ ብሓቂ ኣይገለጽኩዎን ኩሉ እንታይ እዩ ተሰሪሑ ማለት እዩ። ስለዚ ኣብቲ መደብ ናይ ሬድዮ ኤረና ኣብ ቀጻሊ ኣምጺኹም እቲ ዝተገብረ በቲኦም ክኢላታት ሰባት እዮም። ምሽ ኣለካ፣ እንተዝግበር ብጣዕሚ ጽቡቕ ነይሩ ብል። ካብኡ ኣነ፣ I don't know፣ በቴን ኣነ ድፈልጠን ግን፣ I hope ገሊጸየን ክኾን ብዓቕመይ። ገለ ገለ ብዙሕ ነገራት ነይሩ ሰኒ ሓፍተይ። ኣብዚ ዓው ኢለ ክዛረበሉ ዘይፍቀደኒ። ኦኬ? ናይ ስዊዘርላንድ ዝነበረ ቅያታት። ኦኬ። ኦኬ። ጽቡቕ፣ ብድምድሙ። ብድምድሙ ዓወት ከም ዝነበረ። ኦኬ፣ ኻላስ። ብጣዕሚ ጽቡቕ፣ የቐንየልነይ። ኣነ ኸኣ ከምዚ ኣኽቢርካ ብምዕዳምካ፣ ሓቂ ዘረባ ምሽ ኣለካ ኣይተዳለኹን፣ ማይ ስኻ ኣንደበት ኮይናትኒ። ኖ፣ ኖ፣ ኩላ ነገር። ክትዳለዊ ይደልየክኒ። እንድሕር ተዳሊኺ ዘይንስኺ ኮንኪ እንዲኺ ክትቀርቢ። ምናልባት በዚ ኣጋጣሚ እዚ ሰኑ፣ ኣብ ቀረባ ግዜ ተስፋ ገብር ቀልጢፍኪ ሓንቲ ሓዳሽ ደርፊ ክትጋብዝና። ንሱ እየ ካባኺ ክጽበ። Thank you። ኣነ ኸዓ ኣመስግን። ንካፒታኖ፣ ካፒታን በያን ሓድሽ ከኣ ሰላም በልለይ፣ ኦኬ? ኦኬ፣ I will። ክነግረልካ። ኦኬ። Thank you, thank you፣ ሰኒ ሓፍተይ። የቐንየለይ። Thank you፣ የቐንየለይ ኣነ ኸዓ። ቻው።